ፋርማሲቲካዊ ማሕበር ኤርትራ፣ ሞያውያን ፋርማስን ድሕነት ሕሙምን ብዝብል ቴማ ብ28 ታሕሳስ መበል 15 ጉባኤኡ ኣብ ሆቴል ኣስመራ ፓላስ ኣቃኒዖም። ፕረዚደንት ናይቲ ማሕበር ኣቶ ሰመረ ገብረ ጊዮርጊስ ኣብ ዘስምዖ ቃል፣ ዕላማ እቲ ማሕበር ኣፍልጦ ሕብረተሰብ ብምዕባይ ድሕነት ሕሙም ንምውሓስን ብቑዕ ኣተዓዳድላ መድሃኒት ንምርግጋጽን ከምኡውን ኣብ ፋርማሲታት ንሕሙም ዝወሃብ መድሃኒት ብቕዓቱ ንምርግጋጽን እኹል ሓበሬታ ንምሃብን ከም ዝኾነ ኣረዲኦም። ክኢላ ፋርማሲስት ኣቶ ኪዳነ ወልደየሱስ ብወገኑ፣ ፋርማሲቲካዊ ማሕበር ኤርትራ ምስ ሚኒስትሪ ጥዕናን ካልኦት ማሕበራትን ብምውህሃድን ብምትሕብባርን ጥዕና ዜጋታት ንምውሓስ ከም ዝነጥፍ ድሕሪ ምግላጽ፣ ተመሓላለፍትን ዘይተመሓላለፍትን ሕማማት ከምቲ ኣብ ምንካዮም ዝተኻየደ ውሁድ ጻዕሪ ንምጥፍኦም እውን ካብኡ ዝሕተት ከማልእ ድሉው ምህላው ኣረጋጊጾም። ኣቶ ኪዳነ ኣስዒቡ፣ ህዝቢ ካብ ፋርማሲ ዝዕድጎ መድሃኒታት ብግቡእ ምስ ዘይጥቀመሉ ኣሉታዊ ሳዕቤናት ከም ዘለዎ ተረዲኡ፣ ንኣጠቓቕምኡ ብዝምልከት ካብ በዓል ሞያ ንዝወሃቦ ሓበሬታ ክኽተል፣ ዝኾነ ጎናዊ ሳዕቤን ምስ ዘኸትለሉ ድማ ናብኡ ብምምላስ ሓገዝ ክሓትት ተማሕጺኖም። ኣብቲ ጉባኤ ኣብ ኣፈዋውሳ ካብ ዝተረኽበ ተመክሮ፣ ተራ ፋርማሲስት ኣብ ምክትታል መናውሒ መድሃኒት HIV ከምኡውን ኣብ ምውጋን መድሃኒታት ዝተራእየ ጸገማት ዝምልከት መጽናዕታዊ ወረቓቕቲ ብክኢላታት ክቐርብ እንከሎ፣ ተሳተፍቲ ድማ ኣብኡን ካልእ ዛዕባታትን ምርኩስ ምግባር ተዛትዮም።